ሰላም ክቡራት ተኸታተልቲ ስማርት መን። ኣብዛ ንነብረላ ዘለና ዓለም ኣገዳሲ ባእታና ገንዘብ እዩ። ብዘይ ገንዘብ ክንነብር ብዙሕ ኣሸጋሪ እኳ እንተኾነ፣ ገንዘብ እንተደሊና ግን ብዙሕ ጻዕርን ሓርኮትኮት ምባልን ከድልየና እዩ። ገንዘብ እንተረኺብና ድማ ሰላምን ሕጉስን ዘለዎ ናብራ ምስ ስድራናን ፈተውትናን ነሕልፎ። ኣብዚ ሕጂ ተወሺብናሉ ዘለና ግዜ ብዙሕ ናይ ባህሪ ለውጢ ጌርና ኣለና። ብፍላይ ከተማታት ተዓጽዩ፣ ኩሉ ነገር ተዓጽዩ ከሎ ብዙሕ ኣብ ገንዘብ ምጥፍፋእ ንጡፋት ኣይኮንናን ዘለና። እዚ ድማ ጽቡቕ ነገር እዩ። ኣተሓሕዛ ገንዘብ እንተፈሊጥና ብጸጋን ሰላምን ራህዋን ዘለዎ ናብራ ከነሕልፍ ኢና። ሎሚ ገንዘብ ትሕዘሉ ሓሙሽተ ቀለልቲ ሜላታት ከብርህ ክፍትን እየ። ክሳብ መወዳእታ ሓቢርኩም ምሳና ክትጸንሑ ብኽብሪ ይዕድም። ቁጽሪ 1፣ ሰለስተ ናይ ሒሳብ ባንክ ምጥቃም። ብጽፉፍ ዘለዎ ኣተሓሕዛ ገንዘብ ምስ ንደሊ፣ ሰለስተ ናይ ሒሳብ ባንክ ምጥቃም ከድልየና እዩ። ምኽንያቱ ሓንቲ ናይ ሒሳብ ባንክ ምስ ዝህልወና፣ ኣገባብ ኣጠፋፍኣ ናይ ገንዘብ ኣይክንፈልጥን ኢና። ገንዘብና ኣብ ሰለስተ ናይ ባንክ ሕሳብ ንምቀሎ። ንሱ ድማ ናይ ምውህላል ወይ ሴቭ ንገብረሉ ባንክ፣ ካልኣይ ድማ ንሕሽሸሉ ወይ ነጠፋፍኣሉ ናይ ሕሳብ ባንክ፣ ሳልሳይ ድማ ናይ ወፍሪ ወይ ኢንቨስትመንት ሕሳብ ባንክ ክንከፍት ኣለና። ናይ ምውህላል ወይ ድማ ናይ ሴቭ ንገብረሉ ሕሳብ ኣብ መጻኢ ክጠቕመና እዩ እንብሎ ገንዘብ ምሓዝ እዩ። እዚ ገንዘብ ከም ዘይናትና ቆጺርና ኣብ ባንክና ነቐምጦ። ድሕሪ 5 ወይ 10 ዓመት ነቲ ዘዋህለልናዮ ገንዘብ ክጠቕመና እዩ። ካልኣይቲ ድማ ናይ መዓልታዊ ንጥፈታትና ነካይደሉ ናይ ሕሳብ ባንክ ክህልወና ኣለዎ። እዚ ማለት ኣብ መዓልታዊ ንምግብን ማይን ነጥፍኦ ማለት እዩ። ሳልሰይትን ናይ መወዳእታን ድማ ናይ ወፍሪ ወይ ድማ ኢንቨስትመንት ንብሎ ኣብ ዝተፈላለየ መዓላ ከነውዕሎ ይግባእ። ገንዘብና ኣብ ሰለስተ ንምቀሎ። 50 ሚእታዊት ናብቲ ንሕሽሸሉ ወይ ድማ ነጠፋፍኣሉ ሕሳብ ባንክ ምስዳድ። 30 ሚእታዊት ድማ ናይ ምውህላል ወይ ድማ ሴቭ ንገብረሉ ሕሳብ ባንክ ነቐምጦ። እታ ሳልሰይትን ናይ መወዳእታን ድማ ናይ ወፍሪ ወይ ድማ ኢንቨስትመንት 20 ሚእታዊት ክንቐምጥ ክንክእል ኣለና። ብኸምዚ ድማ ገንዘብና ኣብ ሰለስተ ዝተፈላለዩ ናይ ሕሳብ ባንክ ኣቐሚጥና ኣብ ዝለዓለ ጥርዚ ናይ ህይወትናን ብሰላም ቅሳነትን ዘለዎ ናብራ ነሕልፍ። ቁጽሪ 2፣ ዕላማ ናይ ምውህላል ገንዘብ። ክንደይ ኢና ንዋህልል ወርሓዊ ወይ ዓመታዊ? ዕላማ ናይ ምውህላል እንተዘይብልና፣ ገንዘብ ክንሕዝ ወይ ድማ ክንህብትም ብዙሕ ኣሸጋሪ እዩ። ንኣብነት፣ ገዛ ክንገዝእ እንተደሊና፣ ወርሓዊ ወይ ድማ ዓመታዊ ክንደይ ምስ ኣዋህለልና ኢና ክንገዝእ ንኽእል? ሓንቲ ገዛ ክንገዝእ 12,000 ዘድልየና እንተኾይኑ፣ 1,000 ኣብ ወርሓዊ እንተ ኣዋህሊልና ኣብ ውሽጢ ሓንቲ ዓመት እታ ንደልያ ገዛ ክንገዝእ ንኽእል። ብኸምዚ ድማ ዕላማና ከመይ ጌርና ናይ ምውህላል ባህሪ ነጥሪ። ዕላማ ማለት ነቲ ክንበጽሖ እንደሊ ነገር ብምስትውዓል ኣብ ዝለዓለ ደረጃ ክንበጽሕ ንኽእል። ምውህላል ናይ ገንዘብ መዓልታዊ፣ ወርሓዊ ወይ ድማ ዓመታዊ እንዳበልና ነቲ ክንገዝኦ ወይ ድማ ክንውንኖ ንሓስቦ ወይ ንደልዮ ነገር ክነተግብሮ ሽግር ዘለዎ ኣይኮነን። ስለዚ ኣብ ወርሒ ክንድዚ ገንዘብ ከዋህልል እየ ኢልና ብዕላማ ንሓዞ። ቁጽሪ 3፣ ኣገባብ ኣገዛዝኣ ንብረት። ኩሉ ግዜ ናብ ድኳን ወይ ድማ ሱፐርማርኬት ናብ ዝኾነ ቦታ ኢቭን ኦንላይን ሾፒንግ ክንከይድ ከለና እንታይ ከም ንገዝእ ከም ዝደለና ኣብ ሓንጎልና መደብ ክህልወና ክኽእል ኣለዎ። ስለምንታይ ዝብል ሕቶ ክመጽእ ድማ ንቡር እዩ። ምኽንያቱ ሾፒንግ ክንከይድ ከለና ብዘይ መደብ እንድሕር ደኣ ከይድካ ወይ ዘይሓሰብካዮ ሒዝካዮ ክትመጽእ። እዚ ድማ ክነስተውዕለሉ ዝግባእ እዩ። ሊስታ ክህልወና ኣለዎ። እንታይ እንታይ ክንገዝእ ክንፈልጥ ክንክእል ኣለና። እንታይ እዩ ኣብ ገዛና ጎዲሉ ዘሎ ኢልና ሊስታ ጽሒፍና ክንከይድ ክንክእል ኣለና። እዚ ማለት ዲስካውንት ኣለዎ ኢልና ኣብ ዘይተደለየ ንብረት ወይ ድማ ኣብ ዘይተደለየ ሸመተ ክንኣቱ ስለ ንኽእል ተጠንቂቕና ክንገዝእ ይግባእ። ብኸምዚ ድማ ኣገባብ ኣገዛዝኣ ንብረት ፈሊጥና ገንዘብና ኣብ ምውህላልን ምውፋርን ንጥቀመሉ። ቁጽሪ 4፣ ካሽ ምጥቃም። መብዛሕትኡ ኣብዚ ምዕቡል ዓለም ክረዲት ካርድ፣ ቪዛ፣ ማስተር ካርድ፣ ካልእን ዝኾነ ገዚእኻ ብካርድ ንኸፍል እንተሊና ብዙሕ ኣይርደኣናን እዩ። እቲ ምንታይ፣ ምናልባት ኣብዚኣ ትመጽእ ሕቶ፣ ከመይ ገይረ ደኣ ክኸፍል እየ? ምኽንያቱ ካብ ጁባና ኣውፂና ቆፂርና ክንህብ ከለና ዘየሕምሞ ሰብ የለን። ስለዚ ካብ ጁባና ክንከፍል ከለና ክንደይ ከም ንኸፍል ዘለና ጽቡቕ ገይሩ ክርደአና እዩ፣ ብፍላይ ሰሪሕና ነምጽኦ እንተኾይኑ። ስለዚ ብካሽ ክንከፍል ከለና ብዙሕ ናይ ምውህላል፣ ብቁጠባና ድማ እንዳማዕበልና ንኸይድ። ካርድ ኣበይ ደኣ ክጥቀመሉ እየ ዝብል ሕቶ ክመጽእ ንቡር እዩ። ንሱ ድማ ዝኾነ ናይ ቢል ንኸፍለሉ ግዜ ወይ ድማ ዓበይቲ ነገራት ናይ ገዛ ወይ ድማ መኪና ክንገዝእ ከለና ክንጥቀመሉ ይግባእ። ስለዚ ክትገዝእ ወይ ከዓ ክትገዝእ ከለኺ ብካሽ ምኽፋል ተመራጺ ይኸውን። ብኸምዚ ድማ ገንዘብ ከነዋህልል ይግባእ። ሓምሸይትን ናይ መወዳእታን ድማ ናይ 24 ሰዓት ሕጊ። መቸም ንሕና ከም ደቂ ሰባት መጠን ጣዕሳ ንቡር እዩ። እዛ ናይ 24 ሰዓት ሕጊ ትብል ድማ ዝኾነ ነገር ክትገዝእ ወይ ድማ ክትገዝኢ ኣብ እትደሊ ነገር ቀልጢፍና ተሃዊኽና ክንገዝእ ከም ዘይብልና፣ ብፍላይ ክብር ዝበለ ነገር እንተኾይኑ ኣብ ዝሓሰብካሉ ግዜ ሽዑ ክትገዝእ ከም ዘይብልካ። ንኣብነት ነዛ ክዳን ክገዝእ እየ እንተ ኢልካ ተቐዳዲምካ ክትገዝእ ከም ዘይብልካ። ስለምንታይ ዝብል ሕቶ ክመጽእ ግድን እዩ። ምኽንያቱ ሓደ ሓደ ግዜ እቶም እንዳ ክዳን ወይ ድማ ሱፐርማርኬት ስምዒታትና ተገንፊሉ ከም ንገዝእ እዮም ዝገብሩና። ስለዚ ዝኾነ ነገር እንተደሊና ብሓቂ ተለና ንብረት እንተኾይና ድሕሪ 24 ሰዓት ተመሊስና ንግዛእያ። ኣብ መወዳእታ ዘይተደልየ ንብረት ገዚእካ ኣብ ጣዕሳ ከይትሽመም። ስለዚ ተሃዊኽና ዝኾነ ነገር ክንገዝእ ከም ዘይብልና። ብትምህርትን ቁጠባን ጸብለል ኢልና ብሉጽ ሕብረተሰብ ክንውን መታን ነዘን ሓሙሽተ ቀለልቲ ሜላታት ኣተሓሕዛ ገንዘብ ክንጥቀም ኣለና። I hope ፈቲኹማ ትኾኑ እዛ ቪድዮ። ደስ እንተኢላትኩም ሰብስክራይብ፣ ላይክ and ሼር እንዳገበርኩም ከተተባብዑና ብኽብሪ ይምሕጽነኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።